ዕዙዝ ሰላምታና ተቐበሉ። ፈነወና ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ረቡዕ 30 ሓምለ ሰዓት 9 ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ እስቲፋኖስ ግርማይ እየ። ንምክትታልኩም ብኽብሪ እንዳዓደምኩ ብቐንዲ ኣርእስተ ዜና ፍልም። ላዕለዋይ ልኡኽ መንግስቲ ኢጣልያ ኣብ ወደባዊት ከተማ ባጽዕ ናይ ስራሕ ዑደት ፈጺሙ። ኣባላት መበል 38 ዙርያ ሃገራዊ ኣገልግሎት ተምሃሮ 22 ኣብያተ ትምህርቲ ዞባ ማእከል ናብ ሳዋ ተበጊሶም። ሻውዓይ ዋዕላ ሃገራዊ ሽማግለ ኤርትራውያን ኣሜሪካውያን ኣብ ካሊፎርኒያ ብወግዒ ተኸፊቱ። ሰራዊት ቻይናን ሩስያን ሓበራዊ ወተሃደራዊ ልምምድ ከካይዱ ምዃኖም ሚኒስትሪ ምክልኻል ቻይና ኣፍሊጡ። መንግስቲ ካናዳ ናብ እስራኤል ዝገብሮ ሰደድ ኣጽዋር ጌና ይቕጽሎ ከም ዘሎ ሓድሽ ዝወጸ ጸብጻብ ኣቃሊዑ። ፕሬዚደንት ዶናልድ ትራምፕ ኣብ ልዕሊ እታው ፍርያት ህንዲ 25 ሚእታዊት ተወሳኺ ቀረጽ ክውስን ምዃኑ ኣጠንቂቑ። ናብ ዝርዝራቱ ምስ እንሰግር፣ ኣብ ኤርትራ ናይ ስራሕ ምብጻሕ ዝፍጽም ዘሎ ላዕለዋይ ልኡኽ መንግስቲ ኢጣልያ ሎሚ ኣብ ወደባዊት ከተማ ባጽዕን ደሴት ደሴን ዑደት ኣካይዶም። ወኪል ኤሪና ደምሳስ ጸጋይ ዘዳለዎ ጸብጻብ ኣሎ፣ ሚካኤል ሓድጉ ከቕርበልና እዩ። ብሚኒስተር ሕርሻ፣ ልኡላውነት ምግብን ሃብቲ ገረብን ፍራንቸስኮ ሎሎ ብሪጋዲ ዝምራሕን ምኽትል ሚኒስተር ጉዳያት ወጻእን ኣህጉራዊ ምትሕግጋዝን ኤድሞንዶ ቺሪየሊ ዝርከቦን ላዕለዋይ ልኡኽ ኢጣልያ ሎሚ ኣብ ወደባዊት ከተማ ባጽዕ ዑደት ኣካይዱ። እቲ ልኡኽ ኣህጉራዊ መዓርፎ ነፈርቲ ባጽዕ ኣብ ዝኣተወሉ ሚኒስተር ሃብቲ ባሕሪ ኣቶ ተወልደ ቀላት ተቐቢልዎ። እቲ ላዕለዋይ ልኡኽ ኣብ ዑደቱ ኣብ ደጎልን ባጽዕን ዝርከብ መቓብር ወተሃደራት ጢልያን ብምብጻሕ ኣኽሊል ዕምበባ ኣንቢሩ። ናብ ወደብ ባጽዕን ትካል ዕርያ መራኽብን ዑደት ኣብ ዝገበረሉ ድማ ንታሪኻዊ ድሕረ ባይታ ወደብ ባጽዕን ዝህቦ ዝነበረ ኣገልግሎታትን ድሕሪ ናጽነት ዝተገብረሉ ናይ ምስፋሕ ስርሓትን ደሊቦ ዘሎ ዓቕምን ዝምልከት መብርሂ ብኣካየድቲ ተዋሂብዎ። እዚ ከምዚ ኢሉ እንከሎ፣ እቲ ላዕለዋይ ልኡኽ ምስ ሚኒስተር ሃብቲ ባሕሪ ኣቶ ተወልደ ቀላቲ ኣብ ዝገብሮ ርክብ፣ ንተኽእሎታት ወፍሪ ኣብ ጽላት ሃብቲ ባሕሪ ኣብ ዘደንፍዑ ጉዳያት ድሕሪ ምዝታይ፣ ሃብታም ጸጋታት ባሕሪ ኤርትራን ብውሽጣዊ ዓቕሚ ተበጋጊሱ ዘሎ ናይ ምስናዕ ስርሓትን ዘብርህ ብተንቀሳቓሲ ስእሊ ዝተሰነየ መግለጺ ቀሪቡሉ። ላዕለዋይ ልኡኽ ኢጣልያ ብዘይካዚ ናብ ደሴት ደሴ እውን ዑደት ከም ዘካየደ ወኪል ኤሪና ሓቢሩ። ፕረዚደንት ኢሳያስ ኣፈወርቂ ብሰሉስ 29 ሓምለ ምስ ላዕለዋይ ልኡኽ መንግስቲ ኢጣልያ ኣብ ምድንፋዕ ክልተኣዊ ዝምድናን ሽክነታዊ ምትሕግጋዝን ኣብ ጽላታት ጸዓት፣ ወፍሪ፣ ምምዕባል ትሕተ ቅርጺ፣ ምስናዕ፣ ሕርሻ፣ ሃብቲ ባሕሪ፣ ቱሪዝም፣ ባህሊ፣ ስፖርትን ምምዕባል ዓቕሚ ሰብን ቁጠባዊ ሽርክነት ድሕሪ ዝገበሮ ምዝራብ፣ ኣብ ዝተጠቕሰ ጽላታት ሓፈሻዊ ናይ ምትሕብባር ሰነድ ከም እተኸተመ ዝፍለጥ እዩ። ነመስግነካ ሚካኤል ሓድጉ። ናብ ካልእ ዜና ምስ እንሰግር፣ ኣብ መበል 38 ዙርያ ሃገራዊ ኣገልግሎት ግቡኦም ዝፍጽሙን ናይ 12 ክፍሊ ኣካዳሚያዊ ትምህርቶም ዝዛዝሙን ተምሃሮ ካልኣይ ደረጃ ዞባ ማእከል ሎሚ ናብ ሳዋ ክወርዱ ጀሚሮም። ካብዞም ኣብ ክልተ እብረ ዝወርዱ ተምሃሮ 22 ናይ ካልኣይ ደረጃ ኣብያተ ትምህርቲ፣ እተን 56 ሚእታዊት ደቂ ኣንስትዮ እየን። ካልኣይ እብረ ዝመጽእ ሰንበት 3 ነሓሰ ክወርዱ ምዃኖም ተፈሊጡ ኣሎ። እቶም ተምሃሮ ኣብ ዝተበገሱሉ እዋን ወለድን ብኣሽሓት ዝቑጸር ህዝብን ኣፋንይዎም። ተምሃሮ ዞባታት ዓንሰባ፣ ጋሽ ባርካ፣ ደቡብ ከምኡ እውን ሰሜናውን ደቡባውን ቀይሕ ባሕሪ ኣቐዲሞም ከም ዝወረዱ ዝፍለጥ እዩ። ኣብ መበል 37 ዙርያ ካብ ዝተሳተፉ ኣስታት 8,000 ተምሃሮ ዞባ ማእከል 33.5 ሚእታዊት ናይ ዲግሪን ዲፕሎማን ነጥቢ ከም ዘውጽኡ ካብ ጨንፈር ሚኒስትሪ ትምህርቲ ዞባ ማእከል ዝተረኽበ ሓበሬታ የነጽር። ሻውዓይ ዋዕላ ሃገራዊ ሽማግለ ኤርትራውያን ኣሜሪካውያን ብወግዒ ተኸፊቱ። ብዛዕባ እዚ ንሰለስተ መዓልታት ዝቕጽል ዋዕላ ካብቲ ቦታ ዝበጽሓና ጸብጻብ ኣሎ። ገረመስቀል ገረዝግሄር ከቕርበልና እዩ። ሻውዓይ ዓመታዊ ዋዕላ ኤርትራውያን ኣሜሪካውያን ስሙራት ኣብ ዕላማ፣ ስጡማት ኣብ መኸተ ምውሓስ ልኡላውነት ብዝብል ቴማ ብ29 ሓምለ ኣብ ከተማ ሳን ራፋኤል ካሊፎርኒያ ብወግዒ ተኸፊቱ። ኣብቲ ኣደ መንበራት ኣሰናዳኢት ሽማግለ ዋዕላ መንእሰያት ሪም ተስፋስላሰን ኣዳልያ ሳሙኤልን ንተሳተፍቲ ሰናይ ምንዮተን ብምግላጽ ዝኸፈትኦ ዋዕላ፣ ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣቶ ብርሃነ ገብረሂወት፣ እቲ ዋዕላ ዝካየደሉ ዘሎ እዋን ኤርትራ ሓያሎ ዲፕሎማስያውን ፖለቲካውን ዓወታት ኣብ ዘመዝገበትሉ፣ ከምኡውን ዞባዊ ሰላም ኣብ ምርግጋጽን ምውሓስን ቀንዲ መሻርኽቲ ኣብ ዝኾነትሉን መቐይሮ ይካየድ ብምህላው ኣገዳስነቱ ዕዙዝ ከም ዝኾነ ገሊጹ። ኣብ ቅድሜና ንዘሎ ናይ ልምዓትን መኸተን መድረኽ ብዓወት ንምስጋር፣ ሕጂ እውን ውዳቤታትናን ሓድነትናን ምድልዳል ካልእ ኣማራጺ ዘይብሉ መድረኻዊ ዕማም ከም ዝኾነ ዝጠቐሰ ኣቶ ብርሃነ፣ ነዚ ረዚን ሃገራዊ ዕላማ ንምዕዋት እቲ ዋዕላ ንጹር መደባትን ውሳነታትን ሒዙ ክወጽእ ተላብዩ። ሓላፊት ህዝባውን ኮማውን ጉዳያት ወይዘሮ ሓድነት ቀለታ ብወገና፣ ምስ ዕላማታትን መደባትን ዋዕላ ዘላሊ መብርሂ ድሕሪ ምሃብ፣ ተሳተፍቲ ብርእይቶታትን ተተግበርቲ ለበዋታትን ከህብትምዎ ትጽቢት ከም ዝግበር ኣዘኻኺራ። ኣብቲ መኽፈቲ ስነ ስርዓት ኣብ ወጻኢ ዝተወልዱ መንእሰያት ሕድሪ ንብሄራትና ዝውክል ኣልባሳት፣ ሙዚቃን ትልሂትን ብምቕራብ ድምቀት ወሲኾምሉ። ተሳተፍቲ ኣብ መወዳእታ ብኣሃዛት ተሰንዩ ኣብ ዝቐረበ ገምጋማዊ ጸብጻብ ናይ ኩለን ውዳቤታት ግንባር፣ ሃማደአን ሕድርን ዘትዮም። ብዘይካዚ ኣብ ትካል ጠፈራዊ በረራ ኣሜሪካ ናሳ ከም መሃንድስ መንኮርኮር ጠፈር ዝነጥፍ ዘሎ፣ ኣብ ዝሓለፈ ዓመት ናይ ፈለማ ብሉጽ ጸሊም ናይ ጠፈር መሃንድስ ብምዃን ዝተሸለመ ኤርትራዊ ኣሜሪካዊ መንእሰይ ናሆም ኣለም፣ ከምኡውን ሓላፊ ቆንስላዊ ጉዳያት ኣቶ ኣኑር ሑመድ ንተመክሮኦምን ዝሓለፍዎ ብድሆታትን ኣመልኪቶም ንመንእሰያት ተስፋ ዘስንቕ መግለጺ ኣቕሪቦም። ክብረት ይሃበልና ገረመስቀል ገረዝጊሄር። ወፍሪ ተምሃሮ ንልምዓት ጎኒ ጎኒ እቲ ኣብ ባይታ ዝረአ ስራሕ ኣብ ምኹስኳስ ሃገራውን ሕብረተሰባውን ክብርታት ኣስተዋጽኦ ከም ዘለዎ ኣብ ንኡስ ዞባ ሰንዓፈ ተዋፊሮም ዘለዉ ኣለይትን ተምሃሮን ገሊጾም። ንሳቶም ኣስዒቦም ዝሰርጽ ዘሎ ባህሊ ስራሕን ሓድነትን እቲ ካልእ ብልጫ ናይቲ ወፍሪ ከም ዝኾነ ገሊጾም። ኣብ ከተማ ሰንዓፈ ኣብዚ ወፍሪ እዚ ኣስታት 420 ተምሃሮ ካልኣይ ደረጃ ቤት ትምህርቲ ሶይራ ኣብ ንጥፈታት ምግራብን ምዕቃብ ሓመድን ማይን ይሳተፉ ከም ዘለዉ ዝሓበሩ ኣለይቲ መምሃራን፣ ኪኖ እቲ ዝዓምዎ ዘለዉ ልምዓታዊ ስራሕ ብሓደ ሓቢርካ ምስራሕ ኣገዳስነቱን ኣድማዕነቱን ንኽፈልጡ ከምኡውን ኣካላዊ ብቕዓቶም ንኽፍትሹን ከም ዝሕግዞም ሓቢሮም። እቲ ወፍሪ ብደረጃ ንኡስ ዞባ ኣብ ሰለስተ ነቑጣታት ብልዑል ወኒ ተሳታፍነትን ይካየድ ከም ዘሎ ዝሓበሩ መምህራን፣ ኣብ ምዕቃብ ሓመድን ማይን፣ ምኹዓት ጎዳጉድን ምግራብን ዘተኮረ ከም ዝኾነ ኣብሪሆም። ካብ በዓል ስልጣን ኣግራብን እንስሳ ዘገዳምን ኣቶ ግርማይ ስዩም ኣብ ዝሃቦ ሓበሬታ፣ እቲ ወፍሪ ኣካል ናይቲ ኣብ እንሓርሶ ስቡሕ፣ ዘይንሓርሶ ድማ ልሙዕ ክኸውን ዝካየድ ዘሎ ስራሕ ከም ዝኾነ ብምጥቃስ፣ ንተራን ኣበርክቶን ወፋሮ ሞጊሱ። ኣብ ንኡስ ዞባ ሻምብቆ ነበርቲ ምምሕዳር ከባቢ ብሹካ ኣብ መባእታን ማእከላይን ደረጃ ቤት ትምህርቲ ሕውየት ዘጋጠመ ዋሕዲ ክፍልታት ንምፍታሕ ተበግሶ ወሲዶም ይነጥፉ ኣለዉ። ዕላማ እቲ ህንጸት ሽዱሽተ ክፍልታት ዘጠቓለለ መደብ፣ ደቆም ካብ ስድርኦም ከይተፈልዩ ናይ ካልኣይ ደረጃ ትምህርቶም ንኽከታተሉ ባይታ ንምፍጣር ምዃኑ ኣወሃሃድቲ ናይቲ ስራሕ ገሊጾም። ርእሰ መምህር ናይታ ቤት ትምህርቲ መምህር ዓንደብርሃን በረቐ ኣብ ዝሃቦ ሓበሬታ፣ ኣብ ዓመተ ትምህርቲ 2023/2024 ናብ ካልኣይ ደረጃ ዝዓበየት ቤት ትምህርቶም ኣቐዲሙ እውን ብኣስታት 1 ሚልዮን ናቕፋ ኣርባዕተ ክፍልታት ተሃኒጹላ ምንባሩ፣ እንተኾነ እኹል ስለ ዘይኮነ ተወሰኽቲ ሽዱሽተ ክፍልታት ይህነጸላ ከም ዘሎ ኣብሪሆም። ኣወሃሃድቲ ናይቲ መደብ ኣብ መወዳእታ ተጀሚሩ ዘሎ ስራሕ ኣብ ሸቶኡ ንምብጻሕ ኣብቲ ከባቢ ዝርከባ ኣሃዱታት ሓይልታት ምክልኻል ንዝገብርኦ ዘለዋ ኣበርክቶ ሞጊሶም። ኣባላት ሓበሬታን ጎስጓስን ሚኒስትሪ ምክልኻል ንዘይትካእ ህይወት ብዝትካእ ደም ነድሕን ብዝብል መንፈስ ትሕዝቶ ሃገራዊ ባንክ ደም ንምስሳን ብ29 ሓምለ ብዝወሰድዎ ተበግሶ 86 ከረጺት ደም ለጊሶም። ኣብቲ ኣጋጣሚ ኣባል ሃገራዊ ባንክ ደም መንእሰይ ዋርሳይ የማነ፣ ልግሲ ደም ኣብ ሃገርና ከም ባህሊ እናሰረጸ ምምጽኡ ብምግላጽ፣ ንኹሎም ለገስቲ ደም ብሓፈሻ፣ ንኣባላት ጎስጓስን ሓበሬታን ሚኒስትሪ ምክልኻል ድማ ብፍላይ ምስጋናኡ ኣቕሪቦም። ለገስቲ ብወገኖም ኣብ ልግሲ ዘሎ ዕግበት ብምግንዛብ ኩሉ ዜጋ ክስዕቦም ተላብዮም። ስዒቡ ዝቐርብ ዜናታት ሃገራት ወጻኢ ዝኸበርኩም ተዓዘብትና ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ሰራዊት ቻይናን ሩስያን ሓባራዊ ወተሃደራዊ ልምምድ ከካይዱ ምዃኖም ሚኒስትሪ ምክልኻል ህዝባዊት ሪፓብሊክ ቻይና ሎሚ 30 ሓምለ ኣፍሊጡ። ኣፈኛ ሚኒስትሪ ምክልኻል ቻይና ኣብ ዝሃቦ ጋዜጣዊ መግለጺ፣ ሓይሊ ባሕሪ ክልቲኤን ሃገራት ኣብ ዝመጽእ ወርሒ ነሓሰ ኣብ ከባቢ ወደባዊት ከተማ ቭላዲቮስቶክ ሩስያ ኣብ ዝርከብ ማያትን ክሊ ኣየርን ልምምድ ከካይድ ምዃኖም ሓቢሮም። እቲ ልምምድ ኣካል ናይቲ ሰራዊት ቻይናን ሩስያን ዓመታዊ ዘካይድዎ ምትሕብባር ከም ዝኾነ ዝጠቐሰ እቲ ኣፈኛ፣ ንኻልኦት ወገናት ብኣሉታ ከም ዘይጸሉን ምስ ህሉው ኩነታት ኣህጉራውን ዞባውን ኩነታት ዘተኣሳስር ከም ዘይኮነን ኣነጺሩ። ድሕሪ እቲ ልምምድ ኣብ ሰላማዊ ውቅያኖስ ኣብ መንጎ ሓይሊ ባሕሪ ቻይናን ሩስያን ሻድሻይ ሓባራዊ ወተሃደራዊ ኮለላ ከም ዝካየድ እውን እቲ ኣፈኛ ብተወሳኺ ጠቒሱ። ኣብ ወርሒ ሓምለ 2024 ሰራዊት ክልቲኤን ሃገራት ኣብ ደቡባዊ ገማግም ባሕሪ ቻይና ተመሳሳሊ ልምምድ ኣካይደን ምንባሮም ዝዝከር እዩ። ወተሃደራዊ፣ ቁጠባውን ዲፕሎማስያውን ዝምድና ህዝባዊት ሪፓብሊክ ቻይናን ሩስያን ጽቡቕ ገስጋስ የመዝግብ ከም ዘሎ ጸብጻባት የረድኡ። መንግስቲ ካናዳ ናብ እስራኤል ዝገብሮ ሰደድ ኣጽዋር ጌና ይቕጽሎ ከም ዘሎ ሓድሽ ዝወጸ ጸብጻብ ኣቃሊዑ። ብ29 ሓምለ ዝተዘርግሐ እቲ ጸብጻብ፣ ኣብ መንጎ ጥቅምቲ 2023ን ሓምለ 2025ን ካብ ኣፍረይቲ ትካላት ካናዳ ናብ እስራኤል 47 ጽዕነት ወተሃደራዊ ኣጽዋር ከም ዝተላእከ ኣነጺሩ። ብዘይካዚ፣ እስራኤል ኣብ ወሽመጥ ቃዛ ደብዳብ ከተካይድ ካብ እትጅምር ንደሓር፣ ካናዳ ልዕሊ 421,000 ተተኮስቲ ናብታ ሃገር ከም ዝሰደደት እቲ ጸብጻብ ብተወሳኺ ሓቢሩ። እዚ ሓድሽ ጸብጻብ ዝወጽእ ዘሎ፣ ቀዳማይ ሚኒስተር ካናዳ ማርክ ካርኒ ሃገሩ ናብ እስራኤል እተካይዶ ሰደድ ኣጽዋር ደው ኣቢላቶ ከም ዘላ ብተደጋጋሚ ኣብ ዝገልጸሉ ዘሎ እዋን እዩ። በዚ ድማ እዚ ጸብጻብ ኪንዮቲ ዝወሃብ ወግዓዊ መግለጺታት ንዘሎ ሕቡእ ክውንነት ዘቃልዕ ከም ዝኾነ እዩ ዝሕበር ዘሎ። ኣብ መጋቢት 2024 ባይቶ ካናዳ መንግስቲ ናብ እስራኤል ንዝገብሮ መሸጣ ኣጽዋር ደው ከብሎ ዝጽውዕ ዘይቀያዲ እማመ ከም ዘጽደቐ ዝዝከር እዩ። ሓያሎ ሃገራት ምዕራብ፣ እስራኤል ኣብ ወሽመጥ ቃዛ ብእተካይዶ ዘላ ኣልማሚ ደብዳብ ገዚፍ ሰብኣዊ ክሳራታት ኣብ ዝወርደሉ ዘሎ እዋን ናብታ ሃገር ኣጽዋር ምልኣኽ ቀጺለንኦ ከም ዘለዋ እዩ ዝሕበር። እዚ ከምዚ ኢሉ እንከሎ፣ 40 ኣባላት ባይቶ ኤውሮጳዊ ሕብረት፣ እስራኤል ኣብ ልዕሊ ወሽመጥ ቃዛ ብእትፈጽሞ ዘላ ግፍዕታት ኣብ ልዕሊኣ እገዳ ክጸንዕ ጸዊዖም። እቶም ኣባላት ባይቶ ኣብ ዘውጽእዎ ሓበራዊ መግለጺ፣ ኤውሮጳዊ ሕብረት ምስ እስራኤል ዝገብሮ ንግዳዊ ስምምዕ ደው ክብልን ኣብ ልዕሊ ካቢነ ሚኒስትራት ቀዳማይ ሚኒስተር ቤንያሚን ናታንያሁን እገዳ ከጽድቕን ኣተሓሳሲቦም። ብዘይካዚ፣ መንግስቲ እስራኤል ንውዕል ጄኔቫን ኣህጉራዊ ሰብኣዊ ሕግን ዝጥሕስ ተግባራቱ ተሓታቲ ክኸውን ከም ዝግባእ ኣነጺሮም። ብኻልእ ወገን፣ ብራዚል ኣብ ልዕሊ እስራኤል ዲፕሎማስያዊ፣ ንግዳውን ወተሃደራውን እገዳታት ከም እተጽንዕ ከም ዝወሰነት ኣፍሊጣ ኣላ። ፕሬዚደንት ኣሜሪካ ዶናልድ ትራምፕ ኣብ ልዕሊ እታው ፍርያት ህንዲ ክሳብ 25 ሚእታዊት ዝበጽሕ ተወሳኺ ቀረጽ ክውስን ምዃኑ ኣጠንቂቖም። ፕሬዚደንት ትራምፕ ንጋዜጠኛታት ኣብ ዝሃቦ መግለጺ፣ ንህንዲ ብዝለዓለ መጠን ቀረጽ ኣብ ልዕሊ እታው ኣሜሪካ ብምኽሳስ፣ ቅድሚ 1 ነሓሰ 2025 ምስ ሃገሩ ኣብ ንግዳዊ ስምምዕ ምስ ዘይበጽሓ ነቲ ስጉምቲ ከም ዝወስድ ኣነጺሩ ኣሎ። ኣብ መንጎ ሰበ ስልጣን ኣሜሪካን ህንድን ንኣዋርሕ ዝቐጸለ ንግዳዊ ዝርርብ ክካየድ እኳ እንተጸንሐ፣ ክሳብ ሕጂ ግና ናብ ናይ መወዳእታ ስምምዕ ክብጻሕ ከም ዘይተኻእለ እዩ ዝግለጽ ዘሎ። ምምሕዳር ዋሽንግተን ብ26 መጋቢት 2025 ኣብ ልዕሊ ፍርያት መካይንን ኣካላት መካይንን ህንዲ ናይ 25 ሚእታዊት ተወሳኺ ቀረጽ ከም ዝወሰነን ካብ መጀመርያ ወርሒ ግንቦት ተግባራዊ ከም ዝኾነን ዝፍለጥ እዩ። ከም መልሰ ግብሪ ናይዚ፣ ህንዲ 724 ሚልዮን ዶላር ኣብ ልዕሊ ዝግመት ፍርያት ኣሜሪካ ተወሳኺ ቀረጽ ንምውሳን ኣብ መጀመርያ ወርሒ ሓምለ ከም ዝኣመተት ዝዝከር እዩ። ፕሬዚደንት ኣሜሪካ ዶናልድ ትራምፕ፣ ሓያሎ ሃገራት ክሳብ 1 ነሓሰ 2025 ምስ ኣሜሪካ ኣብ ንግዳዊ ስምምዕ ክበጽሓ ወይ ድማ ተወሳኺ ቀረጽ ክውሰነለን ናይ መወዳእታ ግዜ ገደብ ገይሩ ከም ዘሎ ዝፍለጥ እዩ። ኣብ ሰሜናዊ ቡርኪና ፋሶ ኣብ ዝርከብ ወተሃደራዊ መዓስከር ትማሊ 29 ሓምለ ዕጡቓት ብዝፈጸምዎ ሽበራዊ መጥቃዕቲ ብውሕዱ 50 ወተሃደራት ከም እተቐትሉ ማዕከናት ዜና ኣቃሊሐን። ኣብቲ ኣብ ኣውራጃ ቦሳ ዝተኻየደ መጥቃዕቲ ልዕሊ 100 ዕጡቓት ከም ዝተሳተፉ እዩ ዝሕበር ዘሎ። ብዘይካዚ፣ እቶም ዕጡቓት ነቲ መዓስከር ከም ዘቃጸሉን ከም ዝዘመቱን ነበርቲ ገሊጾም። ዛጊት ናይቲ መጥቃዕቲ ሓላፍነት ዝወሰደሉ ኣካል እኳ እንተዘየለ፣ ኣብ ምዕራብ ኣፍሪቃ ዝንቀሳቐስ ምስ ኣልቃዒዳ ምትእስሳር ከም ዘለዎ ዝተገልጸ ብኒጂም ዝፍለጥ ዕጡቕ ጉጅለ ተኻይዱ ክኸውን ከም ዝኽእል እዩ ዝእመት ዘሎ። ሃገራት ምዕራብ ብቐንዱ ድማ ፈረንሳ ኣብ ዞባ ምዕራብ ኣፍሪቃ ዝጸንሓ ባይታ ድሕሪ ምስኣና ንሽበራውያን ትድግፍ ከም ዘላ መንግስቲ ብርኪና ፋሶ ምኽሳሱ ዝዝከር እዩ። ብርኪና ፋሶ፣ ማሊን ኒጀርን ኣብ መሬተን ተዋፊሩ ንዝነበረ ሰራዊት ፈረንሳ ብምውጻእ ምስታ ኤውሮጳዊት ሃገር ዝጸንሐን ወተሃደራውን ጸጥታውን ውዕላት ከም ዝሰረዝኦ ጸብጻባት የረድኡ። ብሪጣንያ ንፍልስጤም ከም ሃገር ወግዓዊ ኣፍልጦ ክትህባ ምዃና ሓቢራ። ሚኒስተር ጉዳያት ወጻኢ ዴቪድ ላሚ ብ28ን 29ን ሓምለ ኣብ ጉዳይ እስራኤልን ፍልስጤምን ዘተኮረ ሃገራዊ ዋዕላ ፍታሕ ክልተ ሃገራት ኣብ ዝሃቦ መግለጺ፣ እስራኤል ኣብ ወሽመጥ ቃዛ ተካይዶ ንዘላ ወተሃደራዊ ወፍሪ ምስ ዘይተቋርጾ፣ ሃገሩ ንፍልስጤም ኣፍልጦ ክትህብ ምዃና ገሊጹ። እቲ ናይ ኣፍልጦ ስጉምቲ ዝመጽእ ወርሒ መስከረም ኣብ ዝካየድ ኣኼባ ሓፈሻዊ ባይቶ ሕቡራት ሃገራት ክውሰን ከም ዝኽእል እውን ሚኒስተር ላሚ ኣፍሊጡ ኣሎ። ፈረንሳ ኣብቲ ዝካየድ ኣኼባ ንፍልስጤም ከም ሃገር ወግዓዊ ኣፍልጦ ክትህብ ምዃና ብ25 ሓምለ ምግላጻ ዝዝከር እዩ። እዚ ከምዚ ኢሉ እንከሎ፣ ኣብቲ ኣብ ከተማ ኒውዮርክ ኣብ ዝርከብ ቤት ጽሕፈት ውድብ ሕቡራት ሃገራት ዝተኻየደ ናይ ክልተ መዓልቲ ዋዕላ፣ ተሳተፍቲ ንፍታሕ ክልተ ሃገራት ዘለዎም ደገፍ ዘነጽር፣ ከምኡውን እስራኤል ንፍልስጤም ከም ሃገር ኣፍልጦ ክትህባ ዝጽውዕ ኣዋጅ ፈሪሞም። ቱርክን ካዛኺስታንን ኣብ ዝተፈላለየ ጽላታት ክተሓጋገዛ ዘኽእለን ስምምዓት ከቲመን። ፕሬዚደንታት ክልቲአን ሃገራት ብ29 ሓምለ ኣብ ከተማ ኣንካራ ቱርኪ ኣብ ዘካየድዎ ርክብ እዮም ሃገራቶም ኣብ ጽላታት ምክልኻል፣ ጸዓት፣ ትሕተ ቅርጺ፣ ወፍርን ንግድን ዘለወን ሽርክነት ከስፍሓ ምዃነን ኣፍሊጦም። ብዘይካዚ ፕሬዚደንት ጣይብ ኤርዶጋንን ፕሬዚደንት ቃስም ጀማርት ቶካየቭን ኣብ ምውሓስ ዞባዊ ጸጥታ ብሓፈሻ፣ ኣብ ምግታእ ሽበራ ድማ ብፍላይ ምትሕግጋዘን ከም ዘሐይላ ገሊጾም። ሕድሕዳዊ መጠን ወፍሪ ንምስፋሕ መደብ ተታሒዙ ከም ዘሎ እውን ክልቲኦም ፕሬዚደንታት ኣብ ዝሃብዎ ጋዜጣዊ መግለጺ ሓቢሮም ኣለዉ። ዜና ንምዝዛም ቀንዲ ነጥብታቱ ክደግመልኩም። ላዕለዋይ ልኡኽ መንግስቲ ኢጣልያ ኣብ ወደባዊት ከተማ ባጽዕ ናይ ስራሕ ዑደት ፈጺሙ። ኣባላት መበል 38 ዙርያ ሃገራዊ ኣገልግሎት ተምሃሮ 22 ኣብያተ ትምህርቲ ዞባ ማእከል ናብ ሳዋ ተበጊሶም። ሻውዓይ ዋዕላ ሃገራዊ ሽማግለ ኤርትራውያን ኣሜሪካውያን ኣብ ካሊፎርኒያ ብወግዒ ተኸፊቱ። ሰራዊት ቻይናን ሩስያን ሓበራዊ ወተሃደራዊ ልምምድ ከካይዱ ምዃኖም ሚኒስትሪ ምክልኻል ቻይና ኣፍሊጡ። መንግስቲ ካናዳ ናብ እስራኤል ዝገብሮ ሰደድ ኣጽዋር ጌና ይቕጽሎ ከም ዘሎ ሓድሽ ዝወጸ ጸብጻብ ኣቃሊዑ። ፕሬዚደንት ኣሜሪካ ዶናልድ ትራምፕ ኣብ ልዕሊ እታው ፍርያት ህንዲ 25 ሚእታዊት ተወሳኺ ቀረጽ ክውስን ምዃኑ ኣጠንቂቑ። እምበኣርከስ ዝኸበርኩም ተዓዘብትና፣ ንሎሚ ዝተዳለወ ዜናታት ተዛዚሙ ኣሎ። ምስ ተረፉ መደባትና ንሓደገኩም ብወገነይ ብሩኽ ምሸት።